سلام تعنا هابلي كما اللهم كما يتقنيو كبراتن فتواتن تختاتلتي شدن رياكتس 1 كما يقنيكم أنا أجزي مسجن سلام كأني لخو كم زخماي كما تقنيو بعد ملء تسفاي نكو عن عامة خلت تشعن عيشران شدشتن عامة مرت بسلام أبصحكم أبصحنا روحوس حدوش عامة ويكا هابي نيو يير نكلتشع نعسر سلستشعن شدشتميت اللعلي انزل لكم سابسكرايبري مالتيو عامة سلامن الرهوان كجبرلنا ويكا كجبرلكم نقول لكم أما العالم كنكم تكاتلو يمن اللخو نابنا لو ما عنت فيديو حيزوكم من تسجر أزيوم بتعمي فلي زولو تحسوتات هالونا كاباتو مقدم بيلنا منتان كونتكست خلو الناسي إذا قدين رأيام مو كتسمعوا ميغم تاين تاي يعلو لكم زلوم قدامي فيديو خجمر نحن فتناسي 4 معاكس زي اللي تقراوي زي خرخاش بدي تفكر قوي تو زياتهم يكون غنزب نواص علم تبللهم ማለት 4 معالت ምሳና ኮይንካ ናብ ኤርትራ ትዘምት የምዝብሎ ዘሎ እውነት ለመናገር አስመራን መያዝ ይቻል ነበር ዝም ብለን مسحايله خفيلو كمزنه يقلن صادقان كم بوليتيكاوي تزازن اجندان زمسل تخوينو ግን ንሳቶም ባዕሎም ጓይላ ገይሮም ተኣኪቦም ህዝቦም ይርዱ ዝኾነ ኤርትራዊ ንዓይ ተመስግነና ይደልኒ ኢሳያስ አሊኻ ወናኒ ባሕሪ ወናኒ ዓዲ ትኾነሉ ተኽእሎስ ኣሎ እዩ ሱርኸ ጋዝያን ኣፍተ ጋዝያን ስጥዑ ሰበለዶ ኤርትራ ናይቲ ኣብ ኤርትራ ደሎ ሕብረተሰብ ዘይገድስ ዓለቱ ሃይማኖት የውጭ ጉዳይ ሚኒስትሩ ዶክተር ጌዲዮን ጢሞቴዎስም የኢትዮጵያን የባህር በር ባለቤትነትን ለማረጋገጥ ንሶፍታ ዝነበረ አይዝኒው حراي نايلو معنت فيديو ريخمو بتقلالا انتايو توانا قوم نجر اب نايلو معنت خام نريهم قدايات حدا بزحات سبات بفلاي كعلم كنا ابراخ شو استفارالي ميديات زلو مالتيو ني ارترا خنقوبت اينا وقوبتنا خنحزاينا وزتز بالحساب زلو مالو ترى حدا حجزنا نبر ندحر حج حجز كان عدنا انت مليس كان حيزنا خنقاتو اينا نبي ارترا زبلو عبي سباي وانتزاريبو نزي اتو من كم يوم زامسولو سبدو يحجزيو نمنتاي كنحجزوم زبلو زتقطعو إرتراويان ون تلعيلهم نزوم قديات لهم عنتي أنا مسحي كوينكم نحرد أتصنيحكم كندس صومينا حبيرنا مالتيون الشانل الذي حدش تتخوينكم زن سابسكرايب مقباركم أي ترسعوا كبلوكم يزدلي ويل نبارات نحرد أخوينكم دما هنا تريئتو تصحفوا لي حواتي اللو خم ببالكم قبرز جهير تسفي طيب لني أدونا يزقبروكو أتصبقوا انتخونا قنتم كورزلو يمثل زز قدمة تزلقو زخول جنزب أي متوسدن زز قدم اخلنا شمته تزلقو زخول ገንዘብ አይም ተወሰደን ኣብ ሓደ ኣኪቡ እዩ ሂብዎ ስለዚስ በብንሽ ላይ እንዳገበረ خሰዶ ነይርዎ ዝብል ሓሳብ እዩ ትክክል እዩ ኣዶናይ ተንኮላሎ ኢሎኳ ተዘይገመትኩ ግን ምናልባት ንሱ ብዝበለጸ ኸይደ ሕግዝ የዝብል ሓሳብ ነይርዎ ኸውን ግን ሃይተሳኽዓሉን ዘጋጥም ካኒ ጽቡቅ ኪንግ አሉላ ዌልካም 2006 Salam Shiden, thank you the way you said about TPLF and other politicians. All they are running for them, for their power, not for the people. May God be with our people because they don't have anyone. ማንም ስለዚህ የብሎም ሲ ምስዝብና አምላኽ ይኹን ክብለካ አይደሊ ይብለና ሎኪንግ አሉላ ይቀነለይ ክብረት ይሃበለይ KLM ላይክ ገይርዎ ነዚ ቪዲዮ ብጣዕሚ ይቀነለይ ሳራ ኢዮብ بتعمي حزن سبب زخدو كم طلبدو خدن هيوتو ناي مرحتي بحالتي كم ادغي رغحتي منما بكل زيلو نصو حزبي كطفو غزيኦም نصبق زيكونه نحمق معلم نحازنلهم الى الله مالتيو هو بتعمي حزن فلي زبليو برختي قبر مدهن نز فيديو لايك غيرات ولا اللتا 7 شدنوا نحناون كاب نوروي 2.4 مليون سريدنا كبرجيدنا حمدو نوروي مخنياتو زغبو እዩ እዚ ለዋ ህዝብ ትግራይ ነዛለው ዋህዶ ትግራይ ይግባ እዩ በመባል ሳሊው ትላላ ምስሙሉ ሰላምታውን ያሊ ኢኻ ዘላ ማለት እዩ ሞናፍትና ኢሎም አንተ ቪዲዮ ሲ ሒዘኩም ክሰግር እንዴ ንስኻትኩም ከመይ ትሪእዎ ትናይሎም አንተ ቪዲዮ ከመይ ተቀበልዎ ዝብል እዩ ሓድሽ ነገር ካአሎ በተመሳሳሊ let's go
ዌልካም ኣዝዩ ብጣዕሚ ፍልይ ዝበለ እዩ ነታ ኢንትሮ ድገመልና ከም ትብሉ ርግፀኛ እየ ማለት እዩ ደጋጊምኩም ረኣይዋ ኣዝያ ብጣዕሚ ደስ ትብል ኢንትሮ እያ ትገልፅ ንማሕበረሰብና ኢለ ሓሲበ ኣለኹ ማለት እዩ ብፍላይ ከዓ ነቲ ዝነበረና ታሪኽን ኣመፃፅኡን ብደንቢ ተጉሊ ስልጣነ ኣክሱም እተንፀባርቕ ኢንትሮ እያ ኢለ ይግምት ፈቲኹም እንድሕር ዳ ኮይንኩም ብተመሳሳሊ ሞር ሒዘያ ክመፅእ ኩሉ ግዜ ማለት እዩ ናብ ናይ ሎማዓንቲ ቪድዮ ሰጊር ኣለኹ እስኪ ዞም ኣቦና ዝበልዎ ስምዕዎ መሓየሽ ኣማራስ ዓይንኹም ኣይትርእዋን እዩ ዘለና ዘሎ ንሕና እንተሞትና ደቅና እውን ኣይገድፍዎን በቃ ኣያ ስማዕ እዚ ንተልካ ስማዕ ንትግራይሲ ኣግሊልካ ክትሪኣሲ በበይ በቂልካ ኢትዮጵያ ማለት እኮ ትግራይ እያ መፈጠር ናይ ኢትዮጵያ እኮ ትግራይ እያ በበይ ሓሊፍካ ትግሬ መጥፋት ላልካ ኢኻ ትሓድር ኣይተጥፈአናን ኣይከኣል ሰብ ኣይጠፊ ከጥፍ ተዘይኮይኑ ዝገደደ ክኾን ተዘይኮይኑ እምበር ኣይጠፊ በበቢልካ ንሕና ርእስኻ ተስሪሕካዮ ግን እታ መሬትና ትበና እታ ዝነበረና ኣላ ነመሓድራ ኣሕዋት ንኸውን ካብኡ ልደለኻዮ ትተሓስቦ ዘለኻ 4 መዓልተ የፅንሐና ንሕና ፈቲናሲ 4 መዓልተ የፅንሐ ተዘይለለይ ትግራዋይ ዘይኸድካስ በዚ ትፈከርካ በዚ ትበል ሕሶት እሺ ደሓን እንታይ እዮም ዝብሉ ዘለዉ እስኪ ንስማዕ እሞ ተዝተርጎሞ ሓቢርና ንርአዮ እንድሕር ደኣ መሊስካና ናብ ቦታና ንኣብይ ኣሕመድ እንድሕር ደኣ መሊስካና ናብ ቦታና እቲ ተሓስቦ ዘለካ ሓሳብ ንኤርትራ ንምህራን ንኤርትራ ንምውራር 4 መዓልቲ ኣይወስደልካን እዩ እዚ ጉዳይ እዚ ከዓ ትግራዋይ ሒዝካ እዩ ዝኸውን ስለዚ ንዓና ናብ ቦታና እሞ ምለሰና ርእስኻ ስራሓዮ ድሓር ሽዑ 4 መዓልቲ ምሳና ኮይንካ ናብ ኤርትራ ትዘምት እዮም ዝብሎ ዘሎ ኣብ ምንታይ ኮይኖም እዮም ኣብ መዓስከር ኮይኖም እዮም እዚኣቶም ይኹን ገንዘብ ነዋፅኣሎም ትብሉ ኣለኹም ማለት እዩ ከምዚ ፃዕዳ ክዳን ዝተኸድነ ነፀላ ሰብኣይ ኣብ ኤርትራ ጥዑም ቃል ኢኻ ትሰምዓሉ በረኸት ኢኻ ትሰምዓሉ ሰላም ኢኻ ትሰምዓሉ ይትረፍ ንገረባቡ ትኽርብሽ ዋ እንታይ ዓይነት ፍጥረታት እዮም በዓል ጌታቸው ረዳ ዳ ምሓቆም እንዲهم ካብዚኦም ተፈጢሮም ዋ ጥቅምት ሓራይ ሕጂ ክፃረፍ እዩ ከም ገበል ኣፉ ኣልዕል ኣቢልዎ ብርግፅ ናይ ኩሉ ሰብ ርድኢት ተመሳሳሊ እዩ እንተዘይበልኩ ከምዚ ዓይነት ርድኢት ዘለዎም ሰባት ግን ብዙሓት ክኾኑ ይኽእል እዮም ኣብ ትግራይ እውን ኣለው እዮም ሰምዑ እውን ስለ ዘለኹ ማለት እዩ ካብ መራሕቲ እውን ሓዊሱ እቲ ሓደ ዓብይ ኩላህና ዘይተረዳእናዮ ቶፒክ ኢለ ዝግምቶ ኣነ ብወገነይ እቲ ሕጂ ተፈጢሩ ዘሎ ኣብ መዳድብ ዓድታት ንበሎ ብሓፂሩ እቲ ዘሎ ናይ ዓድታት ወደብ ዶባት ምሕንፃፅ ዶባት ይቕረታ እቲ ወደብ ኣይኮነን እቲ ዶባት እቲ ሕጂ ተፈጢሩ ዘሎ ፖለቲካዊ ኣተሓሳስባ ምስቲ ሕጂ ንሕና ንሓስቦ ዘለና ንሓልሞ ዘለና ሕልምታት ፈፂሙ ዘይቃዶ ኣዝዩ ብዙሓት ሽግራትን ፀገማትን ዘለዎ ጉዳይ እዩ ማለት እዩ ንኣብነት ስኢልና ፍትን እንተነብሎ ማለት እዩ ኢትዮጵያ ኣብ ልዕሊ ኤርትራ ኩናት ብምኽፋት ዓሰብ ዝበሃል ወደብ ክሕዝየ እንተትብል ማለት እዩ እቲ ዲንማርክ ጌርካ ከም በሓዱሽ ቦርደር ናይ ምፍጣር ስራሕ ወይ ከዓ ቦርደር ናይ ምግባር ስራሕ ብሕጊ ዝተኸልከለ ስለ ዝኾነ ናይ ካይሮ ስምምዕ ዝበሃል ነገር ስለ ዘሎ ስለ ዳዓግታ ክትገብሮ ትኽእል ዝኦንሊ ሓይሊ ብሓይሊ እዩ ስለዚ ሓይለይ ተጠቒመ ክገብሮ እየን እንተኢላ ናይ ዓለም መንግስታት ካልኦት እውን ኣካላት ማለት እዩ ኣብ ልዕሊ ኢትዮጵያ ዓበይቲ ዝበሃሉ ዘይተኣደኑ እገዳታት ከምዚ ናይ ሩስያ ኣብ ልዕሊ ክሪሚያ ዝገበረቶ ወራር ብዝብል ብዙሓት መስራሓት እያ ክትገብር ትኽእል ማለት እዩ ሓራይ ስለዚ ዓለም ድሕሪ ኣብ ልዕሊ ኢትዮጵያ ከምዚ ኣምፂኣ እቲ ዘላቶ ኢትዮጵያ ንኽትከፍል እኳ ዘይከኣለቶም ዓበይቲ ዕዳታት ኣለዉ ስለዚ እዚኣቶም ንኽትከፍል ዓቕሚ ዘይክትረክብ ትኽእል እያ ናብ ካሊእ ናይ ኢኮኖሚ ቅልውላው ፀገም ክትኣቱ ትኽእል እያ ብቐቢሉ ቀፂሉ እውን እቶም ኣብ ዓፋርን
እቶም ህዝብታት ዓፋር ኣብ መንጎ ኢትዮጵያን ኤርትራን ዘለዎ ማለት እዩ ካልኦት እውን ኣብ ጅቡቲ ዘለው ነዚ ጉዳይ እዚ ብኸመይ ይርእይዎ ዝብል ንዓቶም እውን ዘቆጥ ዓዲ ኣዝዩ ሓያል ጉዳይ ስለ ዝኾነ እንድሕር ደኣ ብዝለዓለ ዋጋ ከፊለ ከኣቱ እየ ትብል ኮይና ካብ ተኻርያ ተኸፍሎ ዝነበረት ክራይ ብውግእ ተጥፍኦ እትኽእል ዓይነት ወፃኢ ዝበዝሐ ኮይኑ ንዓኣ ናብ ሓደጋ ከውድቃ ይኽእል እዩ ማለት እዩ ንበል ብኻሊእ መንገዲ ንፈትኖ ተመሳሳሊ ማለት እዩ ትግራይ ንትግራይ ሪኮግናይዝ ጌረያ ትበል ንበል ኤርትራ ማለት እዩ ድሕራይ ክትሕግዘኒ ናይ ሓይሊ ስምምዓት ፈጢርና ሓቢርና ወጊእናዮ ገለ ክትብል ትፈትን ንበል ኤርትራ ብወገና ማለት እዩ ነቲ ዝመፃ ዘሎ ነገር ብምልኡ ንምቅልባስ ወይ ከዓ ንምምላስ እትገብሮ ፃዕሪ እዚ ይኸውን ዝኽእል ሪኮግናይዝ ክትገብራ ትኽእል እያ ትግራይ ናይ ባዕላ ዝኾነት ዓዲ ኮይና ሪኮግናይዝ ኣብ ትግበረሉ እዋን ሉኣላውነተይ ጥሒሳትን ብዝብል ኢትዮጵያ ክትከሳያን ኤርትራ ማለት ስለዚ ሪኮግናይዝ ክትገብራ ንትግራይ ኣብ ዝደፈረትሉ እዋን ግህሰት ሉኣላውነት ብዝብል ስለትሕዞ ንሳኻ እቲ ጉዳይ እዚ ተመሊሱ ሒዙላ ዝመፅእ ጣጣ ስለ ዘሎ ኣቀዲማይ ትገብራን እያ ሪኮግናይዝ ትገብራን ፍሉጥ እዩ ዘይትገብራ እንድሕር ደኣ ኮይና ንበል ትግራይ ንበይና ከም ዓዲ ወፂአ ኢላ ፍቃድ እንድሕር ደኣ ረኺባ ፐርማነንትሊ ኣብ ዘን ክልተ ዓድታት ዝፍጠር ናይቲ ወደብ ትብሎ ተስፋ ይኹን ወዘተ ብሙሉእ ኤቭሪቲንግ ዋላ ናይ ምጥቃም እውን ትስእኖ ስለ ዘላ ኢትዮጵያ ነዚ ጉዳይ እዚ ብኣግባቡ ትሕልዎ እያ ዘላ ስለዚ ዘይትኽእሎ ጉዳይ እዩ ክትፈቅድስ ፈፂሙ ዘይሕሰብ ጉዳይ እዩ ሪኮግኒሽን ንባዕሉ ማለት እዩ ንምንታይ ቶታሊ ፎርኤቨር ካብቲ ጉዳያት ባሕሪ ወዲ ባሕሪ ዝበሃል ኢቭን ዋላ ብስምምዕ እኳ ንክትጥቀም ዳርሓቅ እትኸይድ ከም ዘላ ስለትፈልጥ እዚ ጉዳይ እዚ ከዓ ትገብሮ ይትደልን እያ እዚ ዝገብራ ብዙሓት ዓድታት ተመሊሰን ሪቦርደር ገለ ዝሓታውን ስለ ዘለዋ ነዚ ጉዳያት እዚ ኣብ ናይ ምቋም እጃሞም ዓበይቲ ታራ ዝፃወቱ ናይ ዓለም መራሕቲ ዝዋስእሉ ጉዳይ ዝኸውን ማለት እዩ ስለዚ ንበል ካሊእ መማረፂ ትግራይ ዓዲ ክትከውን እያ ዓዲ ክትከውን ከላ ከምዞም ሕጂ ሓደ ሰባት ዝብልዎ ዘለዉ ናይ ኣጋዝያን ቀፂልና ንሪኦም ጉዳይ ማለት እዩ እቶም ተጋሩ ምስቶም ትግርኛ ኮይኖም ተሓባቢሮም ሓንቲ ዓዲ መስሪቶም ማለት ጠንካራ ዝኾነ ቦታ መስሪቶም ሕብረት መስሪቶም ነቶም ካልኦት ክሕዝዎም እዮም ክንብል ከለና ኢሚዲየትሊ ቶም ኣናእሽቱ ዘለዉ ካልኦት ብሄራትን ብሄረሰባትን ከዓ ክንውፃዕ ኢና ወይ ከዓ ከም ካልኣይ ዜጋ ክንቁፀር ኢና ኢሎም ዝሓስብዎ ጉዳይ ስለ ዝኾነ ኣበርቲዖም ዝሰርሑሉ ንሕና ከይንሓብር በቲ በልካ በዚ ዝኸበደ ፀገም እዩ ዝመፅእ እቲ ሓደ መፍትሒ ከም ደቂ ሕብረተሰብ ከም ደቀቲ ጎደቦ ሲምለስ ዝኾነ ኢኮኖሚክ ኢንተግሬሽን ዝበሃል ብናይ ኢኮኖሚያዊ ቁጠባዊ ምትእስሳር ዝፍጠር ከምዚ ዩሮ ስታይል ዝብልዎ ማለት እዩ ትርእይዎ ኣለኹም ይኹም ብዙሓት ኣብ ኣውሮፓ ብዘይ ዝኾነ ዶብ ካብ ቦታ ናብ ቦታ ክፍቲ ኮይኑሲ ሰባት ይጥቀሙ ሓደ ዓዲ ክሳብ ዝመስሎም ብኻሊእ ኣባሃላ ምንም ንኩናት ኮስት እንተይወፅኡ ሽግር እንተይፈጠሩ እንተይተዋግኡ እቲ ዝደልይዎ እውን ይረኽቡ ኣክሰስ እቲ ክጥቀምዎ ዝደልዩ እውን ይጠቃቀሙ ብሰላም ከዓ ይነብሩ እዚ ሓደ መፍትሒ እዩ ቶም ካልኦት ዝበልኩኹም መፍትሕታት ኣዝዮም ዝተሓላለኹ ምናልባት ሕጂ እውን ከም ብሓዱሽ ዝኾነ ንሕና ዘይረኣናይ ሕቶ ዘልዕሉን ብቀጻልነት ድማ ነቲ ጎደቦና ናብ ኢንስቴቢሊቲ ዘእትዉ ናብ ዘይምርግጋዕ ዘእትዉ ጉዳያት እዮም ማለት እዩ ስለዚ ቶታሊ ቴርሞይል ኤርያ ኮይኑ ክነብር ተዘይኮይኑ መሳርሒ ካልኦት ክንከውን ተዘይኮይና ከምዚኦም ዓይነታት ዝበሉ ህልወሳታት እንዳገደፍናዮም ተንኸድ እዞም ኣቦና ክሳብ ክንዲ ዝኣክል ዲቴይል ኣናሊስ ሰሪሖም ልኦም ኢላ ይግምትን ግን ከምዚኦም ዝዓይነቶም ሕመቃት እውን ሃበና ሞ መሬትና ከይድና ክንዋጋእ ኢና ምንታይ ኢልና እቲ መሬትና እኮ ዝወሃበና ዘሎ ደቂ እቲ ቦታ ስለ ዝኾናን ዝግባእናን ስለ ዝኾነ እምበር ኦን ቢሃፍ ኦፍ ኢት ተዋጊእና ክነምፆ እንድሕር ንኽእል ኮይናሲ ንምንታይ ነቲ መሬትና ተዋጊእና ነቶም ካልኦት ዘለዎ ሰላም ዘይንገብሮ ዝሕዝን እዩ ኮርስ ይሕዝን እዩ ከምዚ ዓይነት ሜንታላት ኣለው እዮም መተሓሳስባታት ኣለው እዮም ዓብይ ሰብኣይ ዋላ ይኹኑ ክዛረቦም አይደለኹን ግን ከምዚ ፀገም ኣሎ ቤት ነበርካ አንተ ጥቅምት 4 ልደት ነገር አይ ዶንት ኖ የሆነ ጓደኛችን በርዝዴይ ነበር ተብሎ ዛ ነበርና ተጠራሁ ወደ ቤት መግባት አለበት ምናምን ተባልኩ ባስቸኳይ ወደ ቤት መግባት አለበት ብሎ ዓለም ደወለልኝ እዛ ቤት መጥቶ አይ አንዳንድ እንቅስቃሴዎች ስላሉ
ቤት ብትሆኑ ይሻላል ሰው እኔና ጌታቸው ምንም ክሉ አልነበረም حري أنا أبتي 24 ጥቅምቲ ኩናት ኣብ ዝለዓለሉ እዋን ኣብ ዝተበገሰሉ ዝሓለፈ እዩ أنا ኣብ ናይ ሓደ ማሕዛይ በርዝደይ ይኽብር ነይረ ኣብኡ ነይረ ምንም ዋላ ሓንቲ ነገር ኣይነበረናን ኣነን ዝጌታቸው ኣሰፋ ዝበሃል ሕልሚ ዝኾነ ሰብኣይን እንታይ ንገብር ከም ዝነበርና እውን ብዙሕ ኣይዝክሮን እዚ ዓይነቱ እዩ ማለት እዩ ግን ሽዑ ኣብቲ ሽዑ እዋን በቃ ማለት كيجوال توم ካልኦት እዋናት ንሰርሖም ስራሕትና ስራሕና በርዝደይ እናኽበርና ናይ ሓደ ማሕዛ ኣብኡና ንርከብ ነርና ድሕራይ ዝኾነ ፀገም ኣሎ ሽግር ተፈጢሩ ኣሎ ጌታቸው ኢሉ ደው ኢሉሉ ማለት እዩ መን እዩ ዓለም በቃ እንታይ ኢሉ ኣታ ፀገም ተፈጢሩ ኣሎ እስኪ ናብ ገዛ ካእቶ ኢሉኒ ይብል ኢንተርኔት ኢዝ ዲጂታል ታቱ ማለት ዘይርሳዕ ስምብራት ዝገድፍ ኣብ ታሪኽ ኣብ ህዝብና ንባዕሉ of course ኣብኩም ዚ ዓይነት ህሞት እናሃለና ኩናት ተኸፊቱ ኮነ ኢሎም ዝገብርዎ ከዓ ክመስሉ ኣጀኹም እዮም ዝብሉ ነይሮም እንህልኩም ቲ ዜና ማለት እዩ ባሻ ደስታ ገብረ ሃዋርያ ወይ ባሻ ደስታ መስለኒ ተጋጌ ባሻ ደስታ ገብረ ሃዋርያ ሓቀ ደስሙ ግን ባሻ ደስታ ይፈልጥ እዩ ማለት እዩ ብዙሕ እዋን ጸሓፈ እዩ ዝፈልጦ ተኣምር ኣብ ዘይብሉ ዲድ ኣብ ፌስቡክ ተጓዩ ንረጋጋዕ ኣሃተን ሕዋተን ዝበለ ወይስ ተላእኽቲ ኢና ነርና ትብል ዜራ እያ መጽያ ንረጋጋዕ ኣሃተን ሕዋተን ኖቬምበር 3 2020 ዝጽሓፍ ኣብዓሉ ንረጋጋዕ ኢሉ መልእኽቲ ልኢኹ ንመን ይኸረጋግዕ ንባዕሉ ዘይፈለጦ ማለት እዩ ከምዚ ኢልካ ጽሒፍካ ፖስት ገብር እሞ ካብኡ ሒዝካ መጽኢኻ ዝፈልጦ ተኣምረ ይነበረን ትብል ንድሕሪት ዲኻ ትቆጽር ብራዘረይ ቅድሚ 2 መዓልቲ እኮ ኩሉ ነገር ከም እትፈልጥ ኮይንካ ትንፈ ነርካ ወያ ሾርት ሜሞሪ እውን ንሕና ተላእኽቲ ኢና ነርና ተላላኪ ነበር ንስዒባ መጽያ ኦል ኢን ዋን ዝኾነ ክሕደት ማእኸላይ ኮሚቴ ሕወሓት ትማሊ ዘሳለጥ ኣኼባ ኩለ መዳይ መኸተና ንምዕዋትን ካብ ኩሉ ኣንፈት ክመጽእ ዝኽእል ኣንጻር ህዝቢ ትግራይ ዘቕንዐ ናይ ድሕረት ወፍሪ ንምብዳህ ዘኽእሉ ውሳነታት ብምሕላፍ ተዛዚሙ ውድባዊ ናይ ጽሑፍ መግለጺ ኣይህልወናን ዝብል ኖቬምበር 1 ተመሳሳሊ እዩ 2020 እዩ ልኢኽዎ ነይሩ ስለዚ أنا ሳይፈልጦን የነረቱ ጉዳይ እዚ እውነት ለመናገር አስመራን መያዝ ይቻል ነበር ዝም ብለን ያኛው ገተን ብንዋጋ ምክንያቱም የኤርትራ ሰራዊት ፕሬቶሪያን ጋርድ ማለት ነው ፕሬቶሪያን ጋርድ ማለት የፕሬዝዳንቱ ደህንነት ጠባቂ ነው ሌላ ርካሽ ኃይል ካላገኘ በስተቀር ሩቅ ቦታ መዋጋት አይችልም ሶ ፎከስ ብናደርግ አሁን ምንድነው ስጋት የነበረው አይ ፌደራል መንግስት ከኋላ ይወጋናል እኛ ኤርትራ ምናደጋለው ለምን ይወጋል ክርክር ነበር አይወጋንም ምክንያቱም እንደ ማረጋገጫ ይሰጡ ነበር ነው ወዛ ጉዳይ ላይ መግባት አንፈልግም ንጻድቃን እትውግሲ በምዚ ከፊትና ወሪርና ባዕሉ ይመጸኩም الله ይወረናሎ ይሉና ስለዝኾነ ቆልዓቆልዕ ስለዘየትርፍ ዝኾነ አካል ስለዘይተርፍ ተዳለው ብዝብል ይሐቀለ ተጀሚሩ ማለት ይትርስዕ ወዲኹም ንርስዕና ኮይና ኩላና حوات ኮም ኢሎም እንደም حق ዘጀመሩና ካውታ ይብለና الله መስይልኩም ብድሐርሲ ኮገና እዩልና ንወገን ኤርትራ ገጽ ክንዋጋ ኢና ደልና ነርና በለ ከመይ ዝኣመሰለ እንታይ ማለት ደሓና ዋላት ምሕሳብ ሓሶ ኣነ ነቦኻ ንሕሱም ወገናይ ከማኻን ዝበሃል እኮ ከምዚ ዝበለኩ ማለት ክሳብ ክንዱ ዚድዩ ጉቦ ናይ ፈራድ ዓይኒ ይዕውር ናይ ፍርዲ ቤት ዓይኒ ይዕውር ዝብል ኣብ መጽሓፍ ቅዱስ አንቢበ ነይሩ ኦፍ ኮርስ የስ ይዕውር እዩ ከምዚ ንኣብነት ይዕውር እምበር ኣብቲ ሽዑዋን ዝብሉና ንወርሲ ንውርርና ዘለና እቲ ዝመጽእ ዘሎ ኣካል ሓደ ሰብ ስለ ዘየትርፍ ሓንካስ ብምርኩስ ወፂኻ እንተ ዘይድሒንከ ዓዲ ማንም ክተርፍ ኣይኽእልን ዝብል ወግዕታት ጥራሕ ይስማዕ ነይሩ ነግረኩም እዚ ጉዳያቱ እዚ ንኺዶ ቦዚ ኣይንኺዶ ዝበሃለሉ ግዜ ኣይነበረን ሽዑና ክነውግዖ ምስ ወፃና ካብዛ መከራ እዚኣ እንተወፂና እዮም ዝብሉ ነይሩ በርዝደይ የኽብሩ መንባሮም ኣይፈለጥና ነርና ግን የኽብሩ እዮም ነይሩ ምዛን ዓቕሚ የብልካን ኢሉ ዓቕሚ የብሉን ጻድቃን ክንደ ሃይለ ኣረ ሽም ሒዙ ጸኒሑ እዩ እሩኽ እንዳበለ ናፍቲ ክንደ ሃይለ ዓቕሚ የብሉን በትግራዋይነት እንተኮይኑውን ትግራዋይቲ ልብ ዘላትኒ ትግራዋይቲ አንደበት ዘላትኒ ንትግራዬ መስዋዕትነት ዝኸፍል እምበር ንስስዕ ስልጣን 3 ግዜ ኮቃሊዕ እዩ ዚ ጻድቃን ኣነ
ሰለስተ ግዜ ቃሊዕ እዩ ንጻድቃን ነቲ ቆልዓ ኣይኮነን ዝምልሰሉ ዘለኹ ጻድቃን እውን ተሰምዐ ብኡ ገይሩ ክሰምዕ ማለት እዩ ጻድቃን ክንደ ሃይለ ትግራዋይነት ይብሉ እቲ ሕዚ ዝኔናሉ ዕኒኒ ዝወለዶ ጻድቃንን ሃይለን ከመይ ጌርካ ተወዳድሮም ዓለም ለኻዊ አንደርስታንዲንግ እውን እንተኾነ ከፍ ኢሉ ምስ ሃይለ ክማጎተ ይኽእልን ዓቕሚ የብሉን ሰኢልኩም ኣይተቆልሉ ባዕሎም ስለዝተቆለሉ ስለዘይቐርቡ ርሕቕ ኢሎም ካሊእ ሽም ብፕሮፓጋንዳ ስለዘንዝሑ ዓቕሚ ዘለዎም ከይመስሎም ምስ ሃይለ ከፊሉ ክምዘነ ይኽእልን ጻድቃን ሚዛን ፍልጠት ህዝቢ ብምድሓን እምበር ሃይለ ባዕልኻ ስለ ዝበልካዮ በሶሮስያ ፀብሓ ይጥዕማ ይብሉ ወለድና ሓቂ እዩ ባዕልኻ እንድሕር ንኢድካ ምንም ክንገብረካ ይንኽእልን ኣነ ከዓ ዓርስኻ ይትንኣደ የብለካን ክትንእል ፅቡቕ እዩ እንተኾነ ግን ህዝቢ ብምድሓን ክንዳይ ዝኸውን የለን ርኢናካ እኮ ዝሓለፈ እዋን ሓገዝ ኣብ ምውፃእ ናይ ሰባት ንስኻ ግን ሓድሽ ኩናት ተጀሚሩ ድሮን በዚኡ ቃዓት በዚ ሓለፈት ለምቅነ ዝቐንኻዮ ጉዳይ እኳ ንባዕሉስ እንታይ ዓይነት ሕትኽትኽ ምዃኑ ኣይፈልጥን ትሕትኽትኽ ናትካ ተንከፍቲ ይዳጎና ይመን ይዳጎነን ፀገም የብሉን ትፈልጥዎ ከም ሓቂዶ ገጠር ዝዓበኹም ከም ዝኸማይ ተንከፍቲ ይዳጎና ይብለቦ ቁርን ዲኽረምቲ መን ክትስእ ተዓብይ ሓኳ ይዳጎና ታዴኻውን ኩሎም ከምኡ ዳጓን የብለን ኣነ እየ ፈላጥ ናይ ኩልኹም ይብለና ጽቡቕ ሰይ ደስ በሃሊ ናይ ስልጣን ህረፈ ይግለጽን ሓደ ሚእቲ መኪና መሸላ ጽዕንካ ክትከይድ ትኽእል ኢኻ ብደረጃ መንግስቲ ማለት እዩ ሚእቲ መኻይን ኩንታላት ጽዕንካ ክትበፅሓሉ ትኽእል ኢኻ እዚ እቲ መልክዕ ዘለዎ ንህዝቢ ኤርትራ ኣዋፂኻ ክንግበር ክትብሎ ተኾንካ ግን ባዕሎም ተጋሩ ዋፂኦም ከም ዘይገበሩ ክለካ ኽእል እዩ ምክንያቱ ተጋሩ እውን ካባና በዝሑ ዘለው ካባና ንሶም ይህብትሙ ካብ ኤርትራውያን ንሶም ይህብትሙ ነዊሕ ገይሮም እዮም ካብ ስደዱ ካባና ንሶም እውን በዝሑ ኾኑ ተጋሩ ሲ ጓይላ ተፃዊቶም ሰልዲ ኣኪቦም ናስድሮም ዘይሰድዎ እንድሕር ብደረጃ ህዝቢ ኮይኑ ዝበለና ሰብ ዘይብሉ ባዕልና ብገርህና ብሕውነትና ብሰላምና ዝገበርናይ ነገር ኣሎ ከም እንዳገበርና ክንከይድ ኢና ከም ፖለቲካዊ ትእዛዝን ኣጀንዳን ዝመስል ተኮይኑ ግን ንሳቶም ባዕሎም ጓይላ ገይሮም ተኣኪቦም ንህዝቦም ይርዱ ዝኾነ ኤርትራዊ ዘ ፖይንት እኮ ትክክል እኮ እዩ እዚ ኣብርሃ ገብረ ዝበሃል እኮ ካብቶም ደሓና ሓደ ግዜ ንሽለይ ልቢ ዘለዎም ሰባት እውን ተመሳሳሊ ልቢ ኣለዎ እዩ ክብል ከለሲ ንመሳርሒ እንታይ እዩ ኣዋፁ ኢልካሲ ትህዝቡ ባዕሉ ይዋፀሉ ግደፍዎ ድዩ ወረ ተንኮል ነይርዎ እዩ ንስኻ ዘይፈለጥካያ እምበር ኣካውንት ክንከፍት ንደለለና ተዛሪብካ ትኸፍቶ ኣካውንት ሲ ናይ ልቢ ያዝገብርስ ነዲ ይነግር ንቀደም ከፊትካ ዳይ ትሕግዝን ሞ ድሕራይ ቦ ጌርና ሓጊዝና ይትብልንዳ ደስ ተኸፊቱ ዘሎ ኣካውንት ዕፀዎ ንኹሉ ንጥርጣረ ይውረድ ዝብል እዩ ዘዚ ቀደም ኣድጌ ጥፊኡ ለይል ነጋዳይ ዝበሃል ዘዚ ቀደም እንዳተዓፀወሲ ከመይ ዓይነት ሶይል ከሐውሱ ዝብል እኔ ኣወል ስዒድ ግደፍዎ በቃ ውፊ ወዲኡ ወይ ናይ ኣወል ስዒድ ዘረባ ውፊ ገልጽዎ ወይ በቃ በኣግባቡ ገይሩ ሳብራህሪዎ ኣወል ክሕግዝ ኣይኮነን ታይ ደኣ ኣለኩም እንደ ሓደ ኣብዚ መርዓ ገለ ጎይላ ዝኾነ ነገር ይግበር እሞ ብልዕታ ስቶይታ ዝብል ስኢሎም ከምኡ ዝበሉ ሰባት ኣሎ ብልዕለይ ስቶይለይ ዝብሉ ኣይቕረቦ ይበሉ ጨው ይቕረቡ ገለ ሳፍቲ ምብል ዓፍቲ ዝኾነ ጽቡቕ እዩ እኮ እንታይ ዝበሃል ንፕሮቶኮል ይኾን እዮም ሎም ፕሮቶኮል ዝበሃል መፂ ምሸላም መርዓኹም ይኾን እዮም ግን ብልዕታ ስቶይታ ገለ ዝብሉ ኣነ የስሕቁን እዮም ስኢሎም በቃ ደስ እዮም ዝብሉኻ እውን በቲ ሓደ ወገኑ ግን ኣብታ ኮንትሪቢሽን ዋላ ሓንቲ የለውን ከምስግንና ይደልኒ ሃሊን ተዝገብረሉ ከምስግንና ይደልኒ ቢኮዝ ገንዘብኩም እዩ ንዓና ትሕግዙና በሰዓት እዚ ኣሕና ኣብ ቅድሚ ኣምላኽ ህንፃ ተባሂሉ ክዝረተሎ ልዕሊ ክንደይ ሚልዮናት ዝሓገዙን ኣሕዋትና ኣብ ፈቅዱ ኣሜሪካ ዘለዎ ፈቅዱ ኣውስትራልያ ኣብ ዝፈጦም ካልዕ $20 ዝኾነ ወፂኦም ኣለዉ መን ኤርትራውያን ስለዚ ዋይ ንሕና ክንምስገን ናትኩም ገንዘብ ኳዩ ንዓና ከፈርኩ ኣኽመሪኹምና ኣዴና ጠይማይ ንሓንቲ ቪድዮ ሰሪሕና ክንደይ ተሓጊዝ ኣዴታትና እኮ ንፈቅዱ ኮይኑ ዝመፈት ኣለዋ ኣብ ኤርትራን ኣብ ትግራይ ክንፈቱ ክንፀልእ እቲ ፖለቲካዊ መስርሕ ዝኾነ ክኾነ እዩ ትሕዘን ለካ ባህላይ እቲ ሕብረተሰብ ግን ርግፀኛ ስለ ክኾነልካ በቃ ድሕሪ ክንደይ ዓመት ዋላ ተሰሚዑ ዝኽእል 5 6 7 ዓመት ድሕሪ ሰላም ሂብና ይብለካ ኣለኹም ኤረን ንስኻ ኣብ ደቂ ሓፍትኻ ደቂ ሓውኻ ካብ ተጋሩ ክመፁኻ እዩ ብሓቂ ይብለካ ደውሲ ኣይተብሎን ኢኻ ነዚ መንእሰይ እቲ ካብቲ እንዳተዋላለደ እንድሕር ከይዱ ሕብረተሰብ ኣፍካ ከልጉመካ እዩ ዝኽእል ትሕዘን ለካ ሶ ንኸምኡ ፈሊጥና እንታይ ክንገብር ኣለና ነዚ ሓድሽ ወለዶ እንዳዓምጠርና ካብ ንሕዞ ክዝርግሐልና ምእንቲ ዝሓድሽ ወለዶ ፖለቲካና ኣብ ሓደ ክሊ ኣይነኹሉሎ ተረዲኻኒ 30 ዓመት ሙሉእ ኣታ ኣሕዋትና ኣታ ዓጋመ ፀርፊ ይኮነን ኣታ ንሕና ቤተሰብ ኢና ኣንታ ከምዚ ኢና እንተበልና ዓብዮምና ተኸኽ ኢልና
حرير هنا نسيل أول بتشم بعلو علتنا أي مريت سمياو غيروا مسيل نشودن حجقة مسيل تجراي نتجارو زركب يلن كاننا حواتنا أنا إثيوبيا هون كنت خوينا وين هاي فلتل هاجر إسرائيل عندي أنا وقع زلنا ناتاسي سوى الناس مني بعلوا الناس مني إرتراوي كم مالت تجراي أنت هتكون يا مالتي كم إثيوبيا أخذ نتسلوا أها كم إثيوبيا أخذ نتسلوا تجراي كو إثيوبيا خوينا كويت فلتن تجراي أجازيان بمنطقة أمزح سوالو بقى صويلهم بزقطهم زينا يمنيو ناي أجازياناوي يتحساسبان دي أوف كورس جد من زحسوا يقدم بعد تسفاجن بعد أبونا تسفاجن كانوا لعبي دحرة دقيم من السكوا بقت نايس الدنيا مزراب سرحيل يحيزوه كنا مهرو فتينا تصاون تقولون هلنا نحنا نعوق نمهر أنت قدف ندو خمزين دو يتصرف ندو بيت خوينكم سكبيركم ندو متو أنت خنبل نعبيس نحنا كواس نسكة فينا مو أنتم كنبلوكم نحركوين أنتم زبل سرح ندو سرحو نصوم زبل نسان زبل ندو قورن تبلنا دي حبرتسب أبيو كايدا بتاخ كوينو دحان يخون فقيدنا هنا زنا إذا حاونا زول هلوة ساقن حقي مس حق مموقات مالت ودو قوال كاسيا مود خدان كايولو حق زي كون زرب حيسكا كتم ما قوت 24 ساعة توعل نحركوينكا صلأت كهلوة كايخيلي بستفال عليه من قد استفترن إثيوبيا مالتي صدقائها نمنتاي بديلات الناس لزخونة تبزي حالة فسلست عامة بفلاي بك زي رأنايو زي حاسونا زي قمتنا يا سلزخونة إرتراهم بتماساسال خمو بديلاتنا أبتزي حالة عامتات سلازي منهم والحانت نقرية بلن كلتين كاب كلتين زبالالز بعد النت نحنا نغلتين عدتات نغلتين نقص دوباوي إرترا زولون نقص سميناو إثيوبيا زولون دوباوي إثيوبيا زولون نحنا إنا نايت سلطانو منجي كم هزبي زوقع زلو نحنا إنا تقارو ما أخل جيروم سلطانو هزبتاتيهم بقى مدربور بولهم قلبولهم زنبور زبهالو لعلى بور تحت بور زيهم كيد ناوم حراكل نامني أجو سرو منجست غيد بوق أتصل نبشوا سرو منجست غيد سلمونيك دايناستي قليلهم تفطروا قلقل انتي كونه خوانا زتفلفله خوانا زمنج أو إيو سلازي إحنا خوينا ينفلت انزبل خوينا لقينا نيرنا لقينا فتيرنا يونا تعد مالتي تتاريخ ده أنت هيدا يخوينو حجي أبز حجي ساعات علم لمنا سلازتفقنا عين مرانو سلازتفقنا نابي نبولو انت تبهيلو نابي كم نبولو سلازتفقنا قلنا نزارو ينفلت انزلنا مو يتحازولنا إزبال بقى يتحازولنا دس زبلنا خنزاروينا خنا فكر أي تأجمعت فتحس تاسمر أيو فتحي تلاخس زياخس كتقبل يالك سرخة جازيان أفتى جازيان استوعي سبلدو سيبيا وتي تتعينني يوزني هيك لازم خلي تعنا كدل دخلنا بإرترا تخرج زلقة نيساياس أليخا وناني بحري وناني عدي تخونا له تخولص على أيو إرتراس بعلا زخالة تعدي خمسة إثيوبيا قالت بلا زلقة خومية لا لو تعديها سلزي أو لا لو عد خير كان حصيرة زي إرترا غيرنا أمان إرتراوين زبهال سي إرتراوين زبهال وقاسي ككم فتحي تتقررت إرترا دوباك زعق صادي هذا اللي زلقة ويس منابهوي تخونت كالي إرترا ما أحس كوان أنا بعليسي الساعة إرترا تحزيا سلزي خالكم برسخي أو إرترا أفتح هاجر إرتراسي تقرنيا خوينا تقراوي خويناس كنبرية بعال رستي بعال وانا خوينا نقلس كوانا مرح خوا تعدسي كنبرية يكذو زلخ ما نتمرح خو نيتبلن نمرح خوا إيها أزول مالتي دحن شو ما تقدفوا تني عدنا شو ما تقوي أخلنا خبرات فتواتن إريترين تقطعهم كم تقولوا ما عن ترق سنية إيه مخنياتو زرارو خفت زرارو أم توجسكم قلنا كله حسب كم زي يكونن الله يوم كم زي عينة عبداي لما بوتلنيك زخونهم تتحسس بعد يجنقهم ما تجنق إيوت جزي مخنياتو بتي تبل كايو وجو تقلبت كايو وجو زبلو خونة تحصل زخونة بعدي من مستفلين نجر سلزي يقولي كابزيون سلزي كان عنا كاب عدناون سلزي كان عنا كوجن إرتراون سلزي كان عنا نمبر قنوعات نتزخون نحنا بزلنايو عدنا حيزنا نساتهم بزلوا عدهم حيزهم اتقدم إلى زوج أخو ناي إيكونومياو متحققاز ناي قطعاو متحققاز بمقبار قطعاو متحبارات بمقبار مرداء بمقبار حدا عدو خين كان مقتصال
ተመሳሳሊ ሓደ ዓዲ ክብል ከለኹሲ ከምኡ መሲሉ ክሰምዕካ ምግባር ይከኣል ነይሩ ይተረፍዶ ቋንቋ ብቋንቋ እናተዘራረብናሲ እናተርጎሙ ኳስ ይሰማምዑ ዘመን ኢሎም ድሕረ ደጊም ሓንቲ ዓለም ቅሸታብ ትኾነሉ እዋን ንሕና ንምንታይ ኢና ኮንቲነንት ንፈጥር ዘለና ፍቲ ውሽጢ ዓድና ነተነቃ ዘለዋ መሬት ኢና ክንመቃቅለ እንደልና ይፍለጥንን ዞሮ እስኪ መልሲ ይምለሰልካ ኣሎ እዩ ካብ ርእሲ የለን ኣነሲ ተስፋጭን ተጋሰሶም ርእሲ እዛ ኤርትራ ትግራይ ናይ ተጋሩ እያ ኤርትራ ናይ ኤርትራውያን ኤርትራ ናይ ኤርትራውያን ክብል ከለካ ናይታ ኣብ ኤርትራ ዘሎ ሕብረተሰብ ብሄሩ ሃይማኖቱ ብዘይገድስ ብማዕረ እዚ ከዓ ናይ ጋዝያን ስነ ሓሳብ እንዳጓሓፍ ይጫል ኩሉ ግዜ ኣብ ኤርትራ ቦታ ይብሉ ልዕሊ ማንም ኣነ ወዲ ትግርኛ ኣነ ወዲ ክርስቲያን ኣነ ዝቃለሱ ነው እዚ ኤርትራ ናይ ኤርትራውያን ናይ ትግርኛ ናይ ገለ ኤርትራ ናይቲ ኣብ ኤርትራ ዘሎ ሕብረተሰብ ብዘይገድስ ዓለቱ ሃይማኖቱ ብሄሩ ገለ እዚ ድንቁርና እዚ ኣብ ገዛኹም ሒዝኩም ኮፈሉ ኢትዮጵያ ከቀይ ባህር ጋር ያላት ግንኙነት ያላት ትስስር የስትራቴጂካዊ የሆነ የረጅም ጊዜ ጥቅማችንንና ትልማችንን ታሳቢ ያደረገ ነገር እንደሆነ ላሰምርበት እፈልጋለሁ። የኢትዮጵያ አቋም ምንድነው? የኢትዮጵያ ፍላጎት ምንድነው የሚለው ለዓለም ማስገንዘብ ችለን ጥያቄያችን ተገቢ እንደሆነ ፍትሃዊ እንደሆነ ለብዙዎቹ ማስገንዘብ ችለን ስለዚህ ይሄ ጉዳይ የአንድ መንግስት ጉዳይ ብቻ አይደለም ማለት ነው። ይሄ ጉዳይ የአንድ ፓርቲ ጉዳይ ብቻ አይደለም ማለት ነው። حراي ازي كاب حدا بارتي يكون كاب حدا منغستي نلعلي زحلف حتى يزلنا احنا نحطو زلنا يبصحنا إنا نبل زلنا نهلونا حتى سلازخونه اكزيستنشاليزم كابت مجمريا سي كنهلو سلازغبا نحن حتى تخوينا نبر تخوينا وزته نهلونا غداي لنا سلاز حزنايو ازي نعلم ننصوارق ولنا اينا تحطو زبليو حسابو غليصو زلو كم حتى آيت حتت زبلك أكال يلا زبلون يلا رقصني أي زحتت يحتت زملة سلو مرسي إن تملة سلي خيد زي تملة مرسون كم تنص زبلة زلو زلا أزخون حتى تات كم زمت صفولت إيه مالتي إزي كم جمرو يجمرو أكايدون أولا لدون أزيو بتعمي أجم زلو استحلال خو قداي سلازخون أمبر نحرد عدتات ربحني كربحكي نابزبل قداي انتعاتين نقلل كمتص زخلولو منقدي بزحات عدلاتون نيروميو ربحني كربحك بزبل منقد تخوينو مالتي هذا كوين كن نابتينشن ناب وطري ندعتو بزخد قطري نحنا بتن عدتات النبرزل حزبتات ون سمعتنا ابو امت النارسنا نانهره قال استزاربو لما عنتي مستر ايه تزاريبو نسو حقي صباح مستر اكس تزاريبو نسو حق نبل كافتي فاندامنتال زخونه برينسيبل وعلات سمعت وزتون وين زينه ملط وي بزح حدش ነገር እዩ ዝፈጠር ማለት እዩ ባይ ዘ ወይ حدش ነገር ቶታሊ ነትኸባቢና ቅይር ዝኽእል ትሕጂ ንሪኦ ዘለና ነገር ሲ ብስሩን ቶታሊ ቅይሮ ዝኽእል ጉዳይ ክፈጠር ከም ዝኽእል ይኽነገረኩም ዝኽእል ናይ ሎማ ዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩም ኣብ መወዳእታ ናጽሪ ኢቶ ስለትገድፉ ብጣዕሚ ዘመስግነኩም ይቀንየለይ ክብረት ያበለይ رحس حدش عمت هابي نيو يير كلتشعن عسران شدشتن عمت سلام رهوان يقبر لكم نتم باقوطا صرا اوروباويان نقطركم حدش عمت تخبروا زلكم رحس حدش عمت سنين عرفت غزي رهوا سلام سمع لكم لكم يا زمنا good light نحن حضرت حواتي ما نطيب